ይረኣይዎ፣ መልክዕ ይረኣይዎ፣ ጢጣጣ መዓንዱ እንታይ ወፆ? ዓለም በቃ ኣነ ተቆፃፂረ እያ። ብሂወተይ ከለኹ ኣነ ሰለስተ ግዜ ተፈጢረ ብዓለም። Thank you God። ጉዳሚ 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 ጋይ ጉዳሚ ጉዳሚ my family ብልቢ እየ። ሰለስተ ግዜ ሰብ ይፍጠር ኣሎ ያ። ሰለስተ ግዜ ሰብ ሓንቲ ግዜ ምፍጣር ኣፅሊኣቶ ከረዳካ ሰብ ሰለስተ ግዜ ይፍጠር ኣሎ። ጣጣ መዓንዱ ሰለስተ ግዜ ተፈጢሩ። እዚ ቲክቶክ ንዓይ ድዩ መፅዩ? ቲክቶክ ቻይና ንዓይ ሰሪሖምለይ። ንቻይና ኣነ የማርሮም ነይረ እምበር ኣብዚ ሕጂ ግዜ ኣነ ንቻይና የመስግኖም። በቃ thank you so much ቻይና ኢሎም እያ። ኣመስጊነ እየ ቻይና። ቅድሚ ሕጂ ግን የማርሮም ነይረ። ያ ኣይተሓስዱ ናቶም ሓበሻ እንታይ ደኣ ኮንኪ ደኣ? ሰጋ ዓይኒ ሕማቕ ኣለኹ ኩርምቲ ክመስለኒ። ምሾ ኣነ ግን ኩርምቲ ገለ ዘይትኸደ ሕክምና ገለ ዘይተጠልዕ እያ። ሕጂ ሓድሽ ወፁ ኣሎ። ማሞ ኸይዲ ግን ኖርማል ኣጠልዕ እያ ገለ መለ። ምክንያቱ ምዚ ቁሪ ንፋስ ገለ መለ ሕጂ ንፋስ ኣትኪ ሽውያ ገለ ማራ ስቃይ ገለ ገብረልኪ። ያ ሞይተ እንድየ ሞይተ ወላዲተይ። ንፋስ ኣይፈቱን ኢና ኩርምቲ ገለ መለ ብጣዕሚ ንፋስ ገለ ዝኾነ ነገር ኣይፈቱን እዩ። ዝሑል ነገር ኣይትስተይ። ከልግሶ ምሽ? ያ ኣልጊስያ ያማን ተልጊስክያ በቃ ሓዊ ከለ። ክንደይ ስልም ኣለና ንሕና? 32 ዘለና። እንታይ 32? እንታይ ኣበይ ኢኻ ዓቢኺ? እንታይ ክትሓተ ዘለኺ? ብሰብ ሰምዖና 32 ንብሉ እሞ 28 ኣለና ኣነ። ኣበይ ኣላ 28? ኣብ ስነይ። ስኒ ላም ዲኺ? ላም እኳ 28 ትውንን መስለን። እንታይ ክዛረብ ዘለኺ? እታ ንገርዋ እስከ። ዋና ዕቀት ጌርካ ትዛረበን ኖርማል ገይረ ዛረበካ ዘለኹ። ሓደ ከመሰልኩ ዓይነ ዋ ኖርማል ኮይነ ዛረበኪ ዘለኹ ንዓኪ ንዕባ። እንታይ እሱ ናይ ላም ሚትን ገለን እንድዩ። ያ ባይዘ ወይ ኣሰጉ ዓይነ ጸገም ዝበሃል የብሉን ማሺ። ብተረፈ ከመይ ህይወት ገለ መለ ኣዱንያ? ሕማቕ። ኣንተ ታውን ግዲ ምሻላ ገለ መለ ተራኸብኩም ገለ መለ ሸር ኢልናኩም ገለ ተሓጒስና ገለ ገለ ዓይነት ዋካ ዋካ። ወይ ንሻላ ብሎክ ኢልካዮ። መን ኣነ? ናና ንሱ ንዓይ ብሎክ ኢልኒ። ነይ ነይ ኣነ ርእዮ ቴሌፎኑ ኣነ ርእዮ። እሞ ካልእ ሰባት ብሎክ ኢሎሞ ከይኮኑ ኣነ ኣውፃዮ ኣውፃዮ ወላዲተይ ክፈትወካ መዓት እዩ ኣውፃዮ። ወላዲተይ። ያ I don't know። ናና ኣነ ብሎክ ኣይበልኮን I'm serious። ኣነ ኣብ ገዛይ ዝኾነ ሰብ ብሎክ ኣይብለን። Never ever ብሎክ ኢለ ይፈልጥ ሚት ገይረ ይፈኒ ኣነ። ንሸላላ ንምንታይ እንድየ ወላዲተይ ሓደ ግዜ ኣብ ገዛይ እኮ ለተረዲእካ ጊፍቲ ሰደልካ ነይሩ። ካብ ምንታይ ተበጊሶም ብሎክ ኢሎሞ ሽዑ ኣነ ሓሪቐ ክንዱ ወላዲተይ። ያ ኣደ ነው ብሎክ ኢሎሞ ማለት እዩ። ሰባት ብሎክ ይብሉኻ ያ። ኣውፃዮ ኣውፃዮ ኣውፃዮ። ኣውፃዮ። ተዓፅያ ነታ ኣካውንት ፅባሕ ድሕሪ ፅባሕ ትከፈታ 22 ኣዋሪዶም። በዚኣ ፎሎ በሎ። ያ ሳፖርት ገለገለ ናገብሩ ኣዋሪዶም ኒያ በቃ ዕድል ከሊኦምና እንታይ ናገርም እንዲያ። ሕማቕ ኣይፅሑፍኒ ምስኪን ንሱ ከማን ፅሒፉ ይክእሎኒ እያ ሕማቕ ኣይፅሑፍኒ። ተሰዲዱ ጊፍቲ ጥራይ ሰድድ ትፃወት ነርካ ጊፍቲ ሰደልካ ነይሩ። ሸላ ምስኪን እያ። ኣነ ሸላ ብጣዕሚ እየ ዝፈትዎ። ነና ኣነ ወላ ሓንቲ ንፉዕ እዩ ምስኪን እዩ። ሕማቕ ዛረብኒ። ኣነ ዝኾነ ሰብ እንታይ ሞ ገይርኒ ሸላ ኣበይና እንታይ ሞ ኣበይና ሞ ተራኺብና። እንደ ሽዑ ወላዲተይ ፀሪፈካ ነ ኣብ ሽቓ ኣብ ጥቕኡ ኮንኩን ፀሪፈካ ኣብ ሽቓ ወዲ ርግምቲ ታዲኡ ገይርዎ ከምዚ ከምዚ ገይርዎ። ኣቲ ሰብ ዓይነት ኣሁን ግዜ ኣነ ቅድሚ ኣነ ብሎክ ኣይብለን ፈቱን እዮም ገዛ ይምሉ ኩሉ ኣነ ዝኾነ ሰብ ብሎክ ኣይብለን። ምስኪን እቲ ቆልዓ ምስኪን ወላዲተይ ምስኪን ወላዲተይ ሸላ ምስኪን ብጣዕሚ ወላዲተይ። ኣይነው ያ ኣፍቃሪ ሰብኣይኪ ምስኪን ይኾን። ሰብኣይ ኣይኮነን ሓወይ ሕጂ ሓወይ እዩ። ናይ ወዲኹም እዩ። ሓወይ እዩ። ወዲኹም ዲኹም? ከመይ ማለት ወዲኹም? ከመይ ማለት ተፈላሊኹም ዲኹም ዋላ እንታይ? ዋይ ኩርምተይ። ያ ሓወይ ገለገለ ኢልክንሲ ከመይ እዩ እንታይ ካብ መጀመርታ ኣሕዋት ነይሩ ዋላ እንታይ ካብ ሕጂ ኣሕዋት ዝኸውን ኣሎ? ደሓር እዚ ፖለቲካ እንዲዩ ካልኣይ ግዜ ምዝራብ እንድየ። ኖርማል ብዝተራኸብኩም ገለ መለ ተጠቃቂጥኩም ዶ ገለ ዋላ ከመይ ነይሩ? ኖርማል ማለት እዩ። What? ኖርማል ምስ ተራኸብኩም ገለ መለ ተጠቃቂጥኩም ዶ ገለ? ኣነ እኳ ሪኤክ ነይረ ብልዕሊ ኮይኑ ብልዕሊ ደቂስኪ ገለ ስፖርቲ እናሰርሐ ገለ ኢለ ማዕምነ ተጠቃቂጦም ኣለዉ ገለ ኢለ እዛ ሰብኣይ ከምኡ ዝለክ ዘለኹ ሰብ ዓይነ ኣብ ቅድሚ ኣምላኽ። እንደ ኣብ ክልተ መዓልቲ ትፀቃቀ ዲኻ እንዶ? ሰብ ዓይነይ ኣብ ሓንቲ መዓልቲ ቀኒዕና ኣብ ሓንቲ መዓልቲ ኢና ፀቂጥና እንታይ ክዛረብ ዘለኺ? እንታይ ክልተ መዓልቲ ኣብ ሓንቲ መዓልቲ ንፀቅጥ ኣለና እያ ግድን እምበር እንታይ ክዛረብ ዘለኺ? እንድሕር ተተራኸብካ ዳ ክትጠቃቀጢ ሓበርታ ኢና። Listen፣ እንዶ እንታይ መስለካ ሻላ መልሓሱ ምስ ቲክቶክ ብዙሕ ነገራት ይዛረብ እዩ ዘሊ ብኣካል ወላ ሓንቲ የብሉን ምስኪን ነይ። ናይ ብሓቂ? ነይ ነይ። እንታይ ክዛረብ ዘሎ ብሓደ ቀኒኹም ገለ ገለ ሰሙን ሙሉእ ገለ በቃ ኖርማል ጥራሕ ትበልዑ ትሰትዩ ገለ መለ ትዛወሩ ገለ ከምኡ ግዜ ኣሕሊፍኩሞ ማለት እዩ። Of course ስምዒት እንታይ ኣለዎ ድዩ ስምዒት ዋላ ሓንቲ ዘምፅእ እኮ ይብሉን። እሞ ስምዒት ዳ እንታይ ድመስልኪ? ስምዒት ብጣዕሚ ከቢድ እዩ። እንታይ ኮይኑ እዩ ስምዒት ዳ ኣብ ዓለም ጓል ገረዳ ዝኸበደ ነገር ኣብ ዓለም ወዲ ሰብ ዘጨንቆ እኳ ስምዒት እዩ ዘጨንቆ። ኣነ ሕጂ ንዓየ ተድኒ ኣነ ክረዳእኪ ሰለስተ ሰሙን ወርሒ እንድሕር ተገይረ ኣነ ብጣዕሚ ጭንቀት ስትረስ ትገብረለይ ኣነ ዘይቲ ክቕይር ኣለኒ። ካብ ሰብ ናብ ሰብ ይፈላለዩ። ባዕለይ ይብለካ፣ ካብ ሰብ ናብ ሰብ ይፈላለዩ። ከምኡ ከይኸውን እምበር ኣነ ሰለስተ ሰሙን እንድሕር ተገይረ ስትረስ ትገብረለይ ግድን ዘይቲ ቸንጅ ክገብር ኣለኒ። ያ እንድሕር ቸንጅ ተገይረ ነብሰይ ገላ ፅቡቅ ትመፅእ። እንድሕር ትብለ ተቐፂለ ግን ገለ ዝመስል የፀልመኒ ገለ መለ መላ ወፃኒ ገለ ገፀይ ገለ ይደምስለኒ። ዘይቲ ተቐይረ ሰሙን ክልተ ሰሙን ግን ስፔሻሊ ፅቡቅ እየ ትመፅእ ነብሰይ ኣነ። ንሱ ከምኡ የብሉን። እንታይ ክዛረብ ዘለኹ ሸይፍከ ደ ዋላ እንታይ ብኸመይ ፈይትከ? شو قاعد أقول هاد؟ أنا قاعد أقول لك، الزول دي ما شفته ولا شنو؟ كيف يعني ما شفته؟ هو كان معانا، وكان معانا، كانوا أهلنا معانا، عرفته؟ كنا نتونس ساي هيك، وهو مسكين ما يتكلم أي شيء كعب. ኣብ ሓደ ዓራት ደቂስኩም ገለ መለስ ኖርማል በቃ። እንተ ኣብ ዓራት ደቂስካ ኣብ ክልተ መዓልቲ ወይ ሰለስተ መዓልቲ ደልያ ጓል ኣንስተይቲ ቀልጢፍካ ኣብ ዓራት ክትስቀል ትኽእል ዲኻ ንስኻ? ያ ኣብ ሓንቲ መዓልቲ ኣነ ክሰቀል ኣነ ብለክ ኣለኹ። ኣብ ሓንቲ መዓልቲ ትስቀል ኣነ ኣብ ገዛ ተመጫ ወይ ገዛ ተኸይዳ ኦፍ ኮርስ ሰቕጣ እምበር እንታይ ደኣ ክገብር ክኸዳ ኣለኹ። እንታይ ክትገብር ትመጻኒ ኣላ? ኦኬ። ካብ መጀመርታ ኣነ መሰለን ትመጻኒ ተኾነ ወይ ክኸዳ ተኾነ ግድን ክውዳእ ኣለኒ። ወደ ሓደ ነገር ከይወዳእኹ ግን ክኸዳ ኣይክእልን ኣነ። ወዲያ እኳ ንኸዳ ወይ ከን ወዲያ ክትመጻኒ ትኽእል። ዋታ ንጎርለይ ባ? ዕንዱ ንስኻ ካልእ ሰብ ኢኻ፣ ሬገን ካልእ ሰብ እዩ። ዋይ፣ ዕንዱ ካልእ እዩ፣ ሬገን ካልእ ሰብ እዩ። ስምዕኒ፣ ሕጂ ሬገን፣ ያ፣ ሬገን ካልእ ክኸውን ይኽእል እዩ። ሓቂ ነናትኩም ስምዒት ብሓፈሻዊ ሰጉ እንታይ ይብለኪ ኣለኹ መሲልኪ? ናይ ወዲ ተባዕታይ ስምዒት ዘፈላሊ ነገር የብልና። ናይ ደቂ ኣንስትዮ ስምዒት ከምኡ ኣይትበል፣ ክንደይ ምተኣዲብን ኣሕዋት ኣለውኒ። ኣብ ሓንቲ መዓልቲ ክልተ መዓልቲ ዝረኽቡ ጓል ኣንስተይቲ የብልናን። ዓሻ ኣይትኹን። ንዓ ስምዕኒ፣ ስምዕኒ ዝብለኪ ዘለኹ። ኣብቲ ስምዒት ንኣብነት ስምዓኒ ሕጂ ኩሉ ሻዕ እንዶ ኣነ ንስኻ ናይ ንረዳዳ ኢና፣ ሎማዓንቲ ንረዳዳ። ኦኬ። ኣይተረኽሞኒ፣ ተረጋጊ፣ ማይ ስተይ፣ ንረዳዳ። ቀረባ ተረጋጊ። ወዲ ሓሚመ ኣለኹ፣ ኣስለን፣ خليك تسمعني يوم. عرفت؟ هذاك الولد هو مسكين، أي شيء ما عنده شيء. ኣነ ከምኡ ኣሕዋት ኣለውኒ፣ ያ? ኣሕዋተይ ኣብ ክልተ መዓልቲ፣ ሰለስተ መዓልቲ ዝላለዩ ኣብ ዓራት ዝስቀሉ ተኾይኖም፣ ጥዝእሞም ይብሎም ኣነ፣ ተረዲካ? ላኪን الولد عنده احترام. ما عنده شيء ኣብ ቅድሚ ኣምላኽ መስኪን። ኣብዚ ቲክቶክ ዝዛረቦ ብኣካል እምበር በይኑ እዩ። ያ ሕጂ ሰጉ ያ እንታይ መሲልኪ ብዛዕባ ናይ መሽሙል ኣይኮና ንዛረብ ዘለና ብሓፈሻዊ ግን ብሓፈሻዊ I don't care ስጋዕ ዝረኣኽዎ እቲ ወዲ ግን ምስቶም ኣወዳት ክቆፅሮም ኣይክእልን እየ ኣነ እንሻላ። ሓደ ስምዕኒ ንዓይ ሞ ስምዕኒ። ክቆፅሮም ኣይክእልን እየ። ካብኡ ውፂኻ ተዛረብ። ምስኦም ክቆፅሮም ኣይክእልን እየ። ኦኬ፣ ሓራይ፣ ሕጂ እዚ ገዛኻ ክመጽእ ከሎ ብዝኾነ ነገር ተረዳዲእኹም ድዩ መጺእኪ ብገዛኻ እዚ ዋላ ከይተረዳድእ ይመጽእኪ? ከመይ ኣብዚ እኳ እየ ዝብለኪ ዘለኹ ኣነ። እቲ መበገሲ ነገር ኣሎ። ሓንቲ ጓል ኣንስተይቲ ኣነ ክኸዳ ተኾይነ ወይ ንሳ ክትመጻ እንተኾይና፣ ክጸቕጣ ደ ክራኸብ ምዃና ግድን ክነግራ ኣለኒ። ተረዲእኪ? ትኸፍለኒ ዲኻ? ክዛረበካ ትኸፍለኒ ዲኻ? Of course, why not? ክድፋዓኪ ንዓኺ ዘይኮነ ይኹን። ኩሉ ክዳውንቲ ይበኪ። ኣንበሳ ስደደለይ እሞ ክዛረበካ ሽዑ። እዚ ኩሉ ክዳውንቲ ይበኪ፣ ብጥርሑ ክበኪ፣ ኣርባዕተ ክዳን ገዚአ ምስልኪ ኣሎ። ኣብኡ ከለኹ ክዳውንቲ ኣለኒ። ሎማዓንቲ ዝገዛእኽዎ ናይ 450 መዓት እንታይ ዝበሃል ገይረ ኣለኹ። እንታይ እሞ ኣንበሳ ክዛረበካ። ንምንታይ ኣንበሳ ክበኪ? ወይ። ከም ደስ በለኒ ክዛረብ፣ ሶ። እሞ ተዛረቢ፣ ዛረብኒ ክደለኽ፣ እንታይ ኣንበሳ ድልክ እሞ እንታይ እዚ፣ ግድን እዩ። ቢዝነስ። ቢኮዝ ተረዲእካ ቁራጥ ምራጥ ብዙሕ ነገራት ተዛሪብና ዘይኣምኑ ሕማቕ ነገራት ዝሓስቡ ኣለዉ። ዋላ ኣብ ስደት ኮይና ከም ኣሕዋት መጠን ተራኺብና ምስ ደቂ ሰባት ሕማቕ ነገራት ዝሓስብዎ ስጋዕ ዘሎሲ ኣንበሳ መውርደለይ ከም ደስ ዝበለኒ ኣፈይ መሊአ ክዛረብ። እሞ ንሕና ደኣ እሞ ተደርቢሽና ኢና ማለት እዩ። ኩሉ ሰብ ዝኸረዳ ተራኺቦም ተፋቒሮም ገለገለ ኢልና ሲ ኩሉ ሰብ ሸር ኢሉኩም። ወይ ናይ ደቂ ሰባት ደቂ ሰባት እዩ። እግዚኣብሄር ከም ዝበሎ ን2030 ሓዳር ንገብር ቃል ኪዳን ንገብር ንኸውን። መን ይፈልጥ? ዝፈልጦ ሰብ የለን። ኒማ። ያ ሞኔ፣ ባይ ዘ ወይ እንድሕር ከምቲ ዝረኣኺ መጀመርታ ሪኢኺ ኣለኺ፣ ማእምናሲ ኣብ መስመር ከም ዘለኹም ግን ርዱእ ነገር እዩ። ሓቀረ? በቲ ኾነ ሲ ተዋዓሊ ግድን። ትቕጽል እዩ። ፍቕርስ ክቕጽል እያ። ግድን። ያ ካልኣይ ግዜ ማ ክንከውን ንኽእል ኢና። በዓል ሓዳሪ፣ በዓል ኣቦ ደቀይ ግን ንሱ ምዃኑስ ክትፈልጥዎ ኣለኩም። ኣዮ ቤላ ደስ ይብለና። ኣበይ እሞ ነያ? ግን ካብ ሰጉ ዓይነይ። ጽቡቅ ጌርካ ክትርእዮ ምንታን ሰብኣይ። ብዝያዳ ሸላ ከን ስለ ዝረኣኽዮ ኣብ ላይፍ ትርእይዎ ካልእ እዩ፣ ብኣካል ከን ካልእ እዩ ስለ ትርእዮ ዘለኺ ከምቲ ንስኺ ትደልዮ ይኹነልኪ። ከምኡ ኢና ንደሊ ንሕና። ንማንም ሰብ ነናቱ እዩ ዝህቦ ፈጣሪ። ሓቀረኒ? እዩ፣ እዩ። ከምኡ ኢና፣ ያ፣ ጽቡቅ፣ ያ። ወሸለ ፈቲኽዮ፣ ወሸለ ደስ ኢልኪ ንዓኺ፣ ንስኺ ኢኺ። ሚእቲ ያ፣ ካብ ሚእቲ። ጓል ኣንስተይቲ ሓደ እዩ ድውንና። ሃገር ወዲ ተባዕታይ ሓንቲ ጓል ኣንስተይቲ ክውን ዝኽእል። That's why ንዓኺ ጥራሕ ደስ በልኪ እምበር ቤላ። ንሱ ኸኒ ደስ በለኪ፣ ምኽንያቱ ንስኺ ደስ ኢልክዮ፣ ንሱ ኸ ደስ ዘይበልክዮ ክትኮን ትኽእል ኢኻ። ኣብኡ ኸ ጸገማት ኣሎ። ኣገረ ናይ ዝፈተኻ ዘይኮነ ሲ ፈቲኻ ክትፍቶ ኣለካ። ብልክዕ። ያ። ሕጂ ኩላም ሓደ ዓይነት ክኾኑ ኣለኩም። ኦ፣ ማይ ላቭ መጽያ፣ ማይ ላቭ መጽያ፣ ማይ ላቭ መጽያ። Hi, baby. Baby, big love and big respect. How are you? Big love and big respect, baby. I give you for it, that's why. በቃ ዓይነ ተላለያ፣ ሰበይተያ፣ ሰላም በልያ። ሃይ ቆንጆ። ሰላም በልያ፣ ሰበይተያ፣ ተላለያ። ከይጣጠማ ሓንቲ ትበሃል እዚኣ። ደህና ነኝ፣ ደህና ነሽ? ደህና ነኝ። ዋርኒንግ። ብጣዕሚ ኬፍ ኣለዋ፣ ክገርመኪ። ያ፣ 2020 ሪኣ ነይረ። ያ፣ ሕጂ 2025 ወላ ሓደ ገለ ቀረዳኪ መሳሰልና። ወፃኢ በል፣ ኪድ እቶ ምስኣ፣ ኪድ ከይትሓረቕ። ቻው። ኖ፣ ኖ፣ እንታይ ኮይና ክትወፅእ? ዋይ? ኣፍ ወረ ስጋዕ ዘለኻ ዝተረዳእ ኣባ ዓሻ ኣይትኹን። እንዴ? ኖርማል እያ፣ ኣነ ከረዳእኪ ንፍቕሪ ገለ ኮንትሮል እየ ዝገብሮ ኣነ፣ ተረዲእኪ? ኖርማል። ኮንትሮል እንዴ፣ ሓንሳ ሓንሳ ግን ብዙሕ ነገራት ኩሉ ክእሉ ተረዲእካ፣ ካብ መልሓስ ንኞ ብዙሕ ብሩር፣ ካብ ቤት። ኖ፣ እንታይ መሲልኪ፣ ሰጉ ዓይነይ፣